سمعتكم قبر ووشتو نحكس كاخت نبرتري لها نحما إذا حسب الكان زجبر كان قبل علاقاتهم كل زي حسب كم تتكلت على ودي كالات العلقة مثلا حسلا للوين بي سلامات فتواتن كوراتن نشان علي تخطاتلتي بيت سو كميل لهم ليكم تعنا سلام صبول الله سلامكم بزحتنا ترفير اللي بيت سو لكم قال سبسكرايب مقار بيت سو كنو متعخم ويفرين خرات عاتي لايك سبسكرايب لقولكم عايز خبرت رافضة تاعنا أزيد مسكني غني اللي يخبر اللي لعلم مسكانا من منقريد لي نعتين كيو يخبر اللي عني اللي كلكم فتخرات عاتي لايك الناس سبسكرايب لقولكم تكاتلنا حاتيكن بليس لايك الناس سبسكرايب قول حتى لايك حتى سبسكرايب لأيك الوقت برتعه تنكرت لا تخونني بليس لايك سبسكرايب قول أخذت من مالتي خوني مالتيو يونا لما أنت مدوي كم تمتور رحمو بزعل لنا أليكس نابيت تخوينو كم تنايل مركعة لزاج خوف ديال القرآن تخاتلتي يو قدم ممكن لما أنتي قدس جبريل لنا كعوز حكون قدس جبريل كم أون سنبتي وبرخ سنبتي قرلنا كم أون ورحب علي كملا قدس جبريل لنا بسرعته أي فلنا لكملا قدس جبريل مسكولاتنا يكون صبق كرامات يقولنا كلكم يفتيك كم أون سنبتي كم أون جبريل لسي اللي بحدا كنت لسي لسي لنا قاعد حكون برخ سنبتي قرلنا خرات حاتي يو نلما أنت مدي كم تي ما توي كم تارس الرقمو يو بيتي عرسي تزيد في حدا ما تزيد فريسة عرسي تزيد في حدا ما تندحر زي فريس تزيد فريسة عرسي كتف يلي والمدختي يا حزات لنا متعال لنا السوي من كالي انتني واللي مهنياتو لما تحدار وطع تبهات اللي خان نحت مالا رسكين كاسي حدا لما تي كبالا شوي حدا لما تي تزيد بالا شيء عرسي كتف إينا حدا نقرأت كنو لينا حاورنا إحنا مالتي حزق النفط بدي قبلكم قرآن تقاتلتي تشالنجين نخسخا عقنت حقزن لحواتي يغني لي تينكيو يو عرسي بعلي له هو تشالنجي يو نخسخا تحجزن لهم بدي ملء بمرأي تبارات تعلنهم تحجزن لهم تينكيو يو تشالنجين نخسخا عقنت هون اللي فرط محواتي مالتي تشالنج لني أو زور حزي تشالنج سون بدورال الجزاء جنزبينا ودرا الجزاء حينا سلازي درا الكعب متاعي خرف ولا لأن بالزوي بيدي الصراحة وقيو سلازي ملء بدي بمكدثال يا حسب كو تشالنج نخسخ علي حجزكم أي فرين فلو كيف تقرأ تقاتلتي يا ابن حسوف تيو يا قلت سمون كوابي علن مالتي زين كنت من كوابي يا أوزي لا أقوى فيديو ملء بدي بمكدثال حجزكم أي فرين خرات حاتي مهنيات الأخات منهم أي خفولينا أبراسات عنا يو بنايعتنا صبوا صراحتي لا خاتم الحجوز مالتنا إحنا دسني أخوينا يخونا نصرح لنا كن نصرح سلال لنا الأفلام منها نصرح سلال لنا كم تحكي على ودي كالات العلقة نصرح سلال لوين بي دسني أخوينا يخونا يبنى على خاص راح تمثل لها بناي وعلى خام كوفي دنس لها اللوكاسي يمكن كع بوتا جيزي ساعات يدلي كاينا ساعات نصرح لنا دعرو كنا يو تفوت أخن دعرو اللي خن حواتي ساعات منك أخن تكاسة لسلزي لا ثلاث كنزي لمن تالي تبارات عنا لمن تاي بيزوي دك مدام اللي عالتنا لأنه عالتناس أي نقونين نتحقق جنساتنا كل جزء اللي زاروا مالتي مهنا سلا رأينا من هذاك أو قالسي أين تحقق جزء مريم لخونا نجر بقى لخونا سرحي زخت مثل حنت قال أي زخ برت من أبرها تاع شر ولا اللي نقول بس أي زخ من بلن مريم ولا أي بتشالي خنس بقى حتى قلت أنكر توصل على السوشيال ميديا حجزة تخكل بحق أي مالتينا حزلا في وديك ولكم سألتكم ساعة قرات حتى زلتي أبي وتكي ويبي وتكا سمعتاو يعني تكونوا سمعتكم كبر ووشتكم نسألتكم فلط ومن اللي ومن دا أمبر حما كجبر لن غيب تقولوا خي تحسبوا مغنياتو نعم حما كتجبروا أب حما عند حرة وديكم أب قولنهم دوز بالسب أبز السدات وحجوا بزيون يبلوني دك سبات حدا نجر كجبروا وزغلوا دمصهم دجاجي من كسمع ويم مثلهم دجاجي من كرئ ويم أقولنهم دو كولو جزية باللومنيو كاب إرترا وصاي وي كاب تجراي يكون كاب تجراي وصاي إرترا يكون كاب إرترا وصاي بسمعت كاي تجزع بسمعتكم كاي تقصوا بستخ متأن كا نقربتكم من محازتكم من أي تغيروهم عقبوهم حما نصبقني يورهم عقبوهم مغنيات دك سبات بتفطر نفس تبع أسنالون زتفعلالنالون
ኩሉ ነገር ንኾነውፅኦ ንኽንዘርኦን ኢና ዝዓቀብናዮ ምስጢር ንኾነውፅኦ ንኽንዘርኦን ኢና ንጓየ እዚ ተፈጥሮ ናይ ደቂ ሰባት እዩ ምፀልኡኻ ዝገብርዎ እዩ ብስምዒትኩም ኣይትገዝኡ ደቂ ሰባት ከም ዝበልኩኹም ኣጎንኻ ደወይ ይብሉን እዮም ተኣሲርካ ኣጎንኻ ደወይ ክብሉን እዮም ግዜ ይብሎምን ፍርሓት ኣሎ ብፍላይ ሓበሻ ፈራሓት ኢና ተቐቢሎም ከኣስሩን እዮም ጥራይ ዝብል ርእስና እቲ ሓደ ነገር ንገብሮ ድምፁ ደጋጊምና ንሰምዕ ብቴሌፎን ምስሉ ደጋጊምና ንርኢ በቃ ከምኡ ኢና ሶ ብስምዒትኩም ኣይትገዝኡ ስምዒትኩም ኣብ ውሽጥኩም ቅበርዎ ንፀሎትኩም ወይ ንሕማቕ ዝሓስብልኩም ፍለጥዎም ዳ እምበር ተጠንቅቑሎም ዳ እምበር ሕማቕ ክትገብርዎም ኣይትፈትኑ ንህይወትኩም ዕረፍቲ ረኺብኩም ክትፈጥሩ ንነብስኩም ክሕሸኩም ንህይወትኩም ዕረፍቲ ረኺብኩም ክትነብሩ ማለት እዩ ንህይወትካ ዕረፍቲ ረኺብካ ተሓጒስካ ክትነብር ተደሊኻ ንሕማቕ ዝሓስበልካን ዝገብረካን ኣብ ልዕልኻ ተንኮል ዝሓስብ ፍለጦ ምፍላጡ ጥራይ ዘድልየካ እንተ ሒነ ናይ ምፍዳይ ግን ኣምላኽ ባዕሉ ክፈድየልካ እዩ እስኻ ሰናይ ሓሲብካ ተቐርብ ተዳእ ኮይንካ ሓደ ሰብ ሕማቕ እንዳሓሰበልካ መዓልታ ሓልያ ናቱ ትመፅእ እያ ስለዚ ቅሶኑ ክትቆስኑ ክትሕጎሱ ትደልዩኹም ኣብ ሂወትኩም ኩሉ ግዜ ንጹሃትን ጽቡቕ ሓሳብን ጉርሕ እምበር ተንኮል ይትሕሰቡ ጉርሕን ተንኮልን ይፈላለዩ ጎርሓት እንታይ እዮም ይጥንቀቑ እዮም ተንኮለናትካ ተንኮል እዮም ዝምህዙ ሕማቕ ይምህዙ ብልዕልኻ ማለት እዩ ተንኮለናታት ኣይትኹኑ ጎርሓት ግን ኩኑ መስተውዕል ትኹኑ ሰብ ብዝመዘነ ይምዘንኩም ብዘይ የገድስ ሰብ ውዑይ ይምዘንኩም ሰብ ዓሻ ይምዘንኩም ሰብ ረሳሕ ይምዘንኩም ሰብ ዝመዘነ ይምዘንኩም ውዑይ ይምዘንኩም ኣሙን ዙራ ይምዘንኩም ኣየእትወኩም ነዚ ኩሉ ንዓኹም ምክንያቱ ደቂ ሰባት ኩሉ ግዜ ክዛረቡ እዮም ሕማቕ ገርኩም ክዛረቡ እዮም ጽቡቕ ገርኩም ክዛረቡ እዮም ኩሉ ካብ ቅንዓት ዘምፅኦ ስለዝኾነ ንዓኹም ዝሕጉሰኩም ንዓኹም ሂወትኩም ክቕይረልኩም ዝኽእለኩም ምክንያት ግበሩ እሺ ካብዚ ቪድዮ ብዙሕ ነገር ተማሂርኩምሉ ወሲድኩም ከም ትኾኑ ያው በዓልቲ ምልእ ተስፋ እየ ማለት እዩ ብዛዕባ ሊልና ኣሌክስና ቤትካ ያው ቤቲ ለኣሌክስ ዘይግንየ ያው ሓዳር ዳማተይ ተዘይ በቲነ ያው ናይ ሊሊ ኣሌክስ ሓዳር ተዘይ ተበቲኑ ያው ኣነ ዓርሰይ ከጥፍእ እየ ላበለት ያና ኣብ ከቢድ ጭንቀት ኣብ ከቢድ ባዕልኻ ለይምዃን ነገራት ለርኢ ከቢድ ጭንቀት ያለላ ቤት ማለት እዩ ምክንያቱ ያው ኣሌክስ ስለዓፀዋ ብሎክ ስለልገበራ ከናግራ ስለለይደሊ ሓዳረይ ናብራ ይሕሸን ኢሉ ያው ሓዳር ናብርኡ ስለልመረፀ እሳ ከዓ ያው ክትረኽቦ ስለለይከኣለት ክተግንዮ ስለለይከኣለት ያው ተዘይግንየካ ዓርሰይ ከጥፍእ እየ ፅሕ ንጎ ክትናስሕኹም ፅሕ ንጎ ኢላይ ደነበረቲ ክትብል ኢኹም ስለዚ ኣብ ጎነይ ኮይንኩም ሲ በቃ ክርሕቕ እየ ግን ንኽርሕቕስ ሓግዝኒ ንኽትርሕቕ ሕግዘካ እኮ ኦልሬዲ ካኻ ክጠፍእ ዘለዎ እምበይ እንድሕር ላግንኻ ይኮንካ ምጥፋእ ኣይኮነ እዚና ሓደ ነገር ግን ክብለሉ ዘለኹ ማለት እዩ ያው ኣብዚ ሰዓት እዚ ኣብዚ ዘለናየ ግዜ ብጣዕሚ ለፍርሕ ሰዓት ከምኡውን ዓርሰይ የጥፍእ ኣለኹ ላበለሲ ናይ ብሓቂኻ ዓርሱ ለጥፍአሉ ሰዓታት እዩ እኒኦ ብዙሕ ሰብ እዩ ከምኡ ብሸለልትነት ኣይመስለካ ዓርሰይ ከጥፍእ እየ ገለ ትብል ተሎስ ከምዚ ዝቕልድሎ ገለ ፅሑፋት ንሪኢና መቸም ድሓር ከዓ ድሕሪ ሰዓታት ወይ ድሕሪ መዓልትታት ካርሰሞት እዮም ክትሰምዕ ተለካ ብጣዕሚ ኢኻ ትድንግፅና ከቢድ ነገር እዩ ባይዘወይ ዓርሰይ ከጥፍእ እየ ኢልካ ገና እቲ ቃል ትናገሩ ተለካ ሲ እግዚኣብሔር ግን ከም ዝገበርካ እየ ዝቆፅረና ቀሊል ቃል ይኮነ መልሓስካ ትናገሮ ነገር ካብ ቃልካ ትውፅኦ ነገራት ሲ ከቢድ እዩና ካብ ቃልና ነውፅኦ ነገራት ብቐልዲ ይኹን በገለ ይኹን ብጥንቃቕ ኣድላ እዩ እናት ዋና መልእኽተይ ግን ሓደ ሰባት ሲ ምናዳ ወዳት ማለት እዩ ለኣኻለ ይኾኑ ምሳኻ ክኾኑ ዶ ይኽእሉ ሓዳር ናሃለዎም ናውራ ናሃለዎም ልቦም ኣብ ካሊእ ናሃለዉ ስታ ግዜያዊ ስምዒት ክብሉ ግን ናይ ሓንቲ ጓል ኣንስተይቲ ስምዒት ይጎዱ ናይ ሓንቲ ጓል ኣንስተይቲ ሂወት ይብፅብቕ ናይ ሓንቲ ጓል ኣንስተይቲ ያው ሙሉእ ሂወታ ይባላሽ ማለት እዩ ምክንያቱ እናትና ልብስ ቀልጢፍና ናይ ምቕባል እንትና ኣለና እየና ሳቶም ብናይ ባዕልቶም ኣብ ርእሶም ሲ በቃ እልታና ግዜያዊ ስምዒት እምበይ ኩሉ ነገሮም ልጎኒ ገይሮም እታና ግዜያዊ ስምዒት ክብሉ ግን እንዳባኻ ይቐርቡ በቃ ለኣኻ ላፍቲ ታርጌት ላፍቲ ፍቕሪ ልምእታው ማለት እዩ እልታ ግዜያዊ ስምዒት ያው
ደድልዮ ነገር ወሲዶም ንክገልጹ ማለት እዩ። እስኻ ግን ኣብቲ ፍቅሪ ትጠልቕና ድሓርካ ኣብ ዘይተደለየ ነገራት ኣብ ዘይተደለየ ችግር ተኣቲ እዛ ናታና ግዝያዊ ስምዒት እምበይ ክንደይናይ ሰይሮምካ ክንደይናይ ቀርሲሞምካ ክንደይናይ ሂወትካ ኣባላሽክምካ ከም ዝከለው ግን ኣይርድኦም ይመስለኒ ማለት ስምዒት እሱ ትቆስለ ኣለካ ውሽጥካ ትጉድእ ኣለካ እቲ ሂወትካ ሙሉእ ለጓሳቅሉካ ኣለዉ ምዃኑ ምሲ ይርድኦም ዶ ይኸውን ተስምዒት እቲ ይፈልጥዎ ዶ ይኾኑ ምናዳብ ጓል ኣንስተይቲ ማለት እዩ እና ኮነ ኢሎም ዝሰርሑ ወዳት ብዙሓት እዮም በቃ ናብዓልቶም ዕላማ ናብዓልቶም ፕሮግራም ንሃለዎም ሓዳር ናብራ ንሃለዎም እስኻ ግን ለይምፍላጥ ወይ ለይምፍላጥ ይኾን ወይ ከዓ በየዋህነት ኮታስ ብዝኾነ ነገር ተሸወድ ኢኻና ተሸዊድካ ከዓ ያው ላብ ዘይተደለየ ነገራት ተኣቲ ብድሕሪኡ ዝደለዩ ገይሮም ሓዲጎም ካዘወር ይብላም ዓለም ማለት እዩና ያው ቤት እውን ከምኡ እዩ ምክንያቱ ዋለዳ ላፈለጠት እተዎ ላፈለጠት ሓዳር ዝሃለዎ ምዃኑ ኩሉ ዳ ዋላ ትፍለጥ እምበይ ግን ሓዳር ናብራ ከለወካ ተሎሲ ክጥንቀቕ ኣለካ ልሰብ ለው ንኸይትጎድእ ሲ ክጥንቀቕ እኒአካ ስለዚ ኣለከስ ለፍቅሪ ንኸይተኣቲ ክጥንቀቕ ነይርዎ ማለት እዩ ኣቐዲሙ ምስኣለ ሃለወስ ክገልስ ነይርዎ ኮታ ናይ ፍቅሪ ነገራት ተሪኦ ዝሃለወት በቃ ለየድሉ ነገራት ኣክሽን ክተሪኦ ዝሃለወት ሲ ክገልስ ነይሩ ምክንያቱ ልኡ ብቻ ሓሊለ ይኮነስ ለእውን ክሓልየላ ኣለዋና ብቻ ናብዓልትኩም እንታ ናይታ ስምዒት ናይ ባዕልትኩም እንተይኮነስ ናይታ ኣብታ ግዝያ ስምዒት ገዲፍኩም ትቋም ድሓር ልመፅእ ስምዒት እቲ ጓል ኣንስተይቲ ትስበሮ እቲ ጓል ኣንስተይቲ ድቕቕ ትብሎ ግን ሕሰቡላ ኩሉ ክፈት ኩራት ኣሕዋተይ محزن ነገር ተፈጢሩ ዓርሳ ክተጥፍእ ሞንኪራ ቤቴ ያው ከም ትርእይዎ ኣለኹም ኩሎም ደንጊፆም ሙኖኦም ተመሽጡ ምክንያቱ ዓርሰይ ከጥፍእ ያው ዓርሰይ ከጥፍእ ኢላ ዓብይ መልእክቲ እያ ሓደገትና ስለዚ ተዘይ ተረዲኻለይ ተዘይረኺበካ ዋላ 10 ደቂቃ ኣለይ ክስተ ዘይመፅዩ ኣነ ዓርሰይ ከጥፍእ እየ ከቢድ ነገር ቤተሰብ ከቢድ ነገር ኢና ቃል እዚ ልውዕልቶ ዓርሰይ ከጥፍእ ልብልሲ ዓብይ ነገር እዩ ታይ ባራኪና ድኸትሰቲ ቤቴ كلاركسكا بالعربينا باراكينا الخدساتي ويس مرزدي خدساتي تاكم ستي فلتنا هم تريوا لهم مزيكا تزاري راياني ستي صغير راياني انا محزن نجر تفوتيرو عرس خدات من كرابيتي عرس خمديت في سخت مثل شقه سخت مثل شقه سخت مثل قنجو ቅድሚ ዓርሰይ ምጥፈይ ቅድሚ ላብ ሓደጋ ምእተወይ ያው البيتي ሓግዝኒ ኣራኽብኒ ላዋለታያና ኣነ ከራኸበኪ ይኽእል ያው ክትርሕቕ ኢለለክ እምበር ሉ ተረኺብኪ ካልእ ከቢድ ነገር እዩ ሌልኻ ኣስጢም ክሓስብ ኣይክደጊ ኣስጢም ክሓስብ ሰበይ ተዓጢቓያንያ ቤት ተዓጢቓያንያ ብለይ ኣለክስ ዓለም የላይ ብለይ ኣለክስ ጸልሚትን እዮም ድረስ ሰማይ ክሰርሕ ይከኣልኩ ክበልዕ ይከኣልኩ ክነብር ይከኣልኩ ላበለ ስለልኾነ ስለዚህ ያው ليلي عاتق كحز سوايك مالتيو كلهم دنجيصم يمنيو ما تحتم قال دنجوز يوم بيت ديا اساديا خ تنفلط بيت ديا ما ازيا تغيرا خميريو اليكس قير ولا اولو ነገር ግን ود تعطي حد غيزه خم يتغبر كالي علامه كالي بروجرام نحلو سلخيلو لبخا ويوسد مو كاو خا جلس يل مالتي ስለዚህ ካኩም ዚኦም ዶል ሰዓት ንጠንቀቅ ኩራት ሓታተልቲ ያውና ለማ አንተ መደወይ ግን ከቢድ ነገር ተፈጢሩ محزن ነገር ተፈጢሩ ቤቲ ዓርሳ ከተፍጥፍ መኪራ ያው ባራኪና ሰትያ ወይካ دولي نيرس كذا ساعات يا حيركم مسايس للصنا حمزله تبراتاتنا عزي لمسكن يغني لي يغبر لي من ነገር ከም ላይ ፍጠር አውዝ ነገራት እዚ ከም ዘይታአት ግን ያባዓል ትምል ተስፋዬ ምክንያቱም ዚያት መስል ጎዝ ጠንካራ ወዕረ አው ከም ዚያት ነገራት ክትውዕልካ ዘይሕሰብ ነገርና ቤት ግን እስከ ሰዓት ዚ አምሳይት ለልጽና حمزله تبراتنا عزي لمسكن ብሮቅና ኾነርኩም ናተመነኹ ባይ ባይ ቻት